ኣብ ሃገረ ጀርመን ከባቢ ወይልበርግ ኣብ ዝርከብ ፈለግልሃን ሓደ ዝሞተ ቆልዓ ድሕሪ ምርካቡ ፖሊስ እቲ ንሰሙና ዝጠፍአ ወዲ 6 ዓመት ጳውሎስ ክኸውን ልዑል ተኽእሎ ከም ዘሎ ገሊጹ። ወሃቢት ቃል ፖሊስ ብሰንበት ኣብ ሰዓታት ኣጋምሸት ምስ ከንቲባ ወይልበርግ ዮሃንስ ሃንሽ ብምዃን ንምራኸቢታት ኣብ ዝሃበቶ መግለጺ ካብ 25 መጋቢት ጀሚሩ ደሃዩ ዝጠፍአ ወዲ 6 ዓመት ጳውሎስ ሎሚ ሞይቱ ከም ዝተረኸበ ክንሕብር ከለና ኣዝዩ ሓዘን ይስምዓና ኢላ። ፖሊስ ከም ዝሓበሮ ትማሊ ከባቢ ሰዓት 6 ኣጋምሸት ሓደ ስፖርተኛ ኣብ ጥቓ ልዕሊ ለሃን ዝርከብ B456 ዝበሃል መሰጋገሪ ኣብ ሩባ ዝሞተ ሰብ ከም ዝረኣየ ንፖሊስ ይሓቢሩ። መጥፋእቲ ሓዊ ኣገልግሎት ህይወት ኣድሕንን ፖሊስን ድማ ንእለቱ ኣብቲ ቦታ ተረኽቡ። ሞት ናይቲ ኣብቲ ሩባ ዝተረኽበ ቆልዓ ክኢላ ሓኪም ጥራሕ ከረጋግጾ ከም ዝኽእሉ እኳ እንተተፈልጠ እቲ ንሰሙና ደሃዩ ዝጠፍአ ወዲ 6 ዓመት ጳውሎስ ክኸውን ልዑል ተኽእሎ ከም ዘሎ ተገሊጹ ነይሩ እዩ። ፖሊስ እቲ ቆልዓ ብኸመይ ከም ዝሞተ ንምርዳእ ኣብ ዝቕጽሉ መዓልታት ዝያዳ መርመራ ከም ዝገብር ሄሳንቸው ዝተባሃለ መርበብ ሓበሬታ ሓቢሩ። ከንቲባ ወይልበርግ ዮሃንስ ሃንሽ ሎሚ ንጳውሎስ ሓዘንና እንገልጸሉን እንፋነወሉን መዓልቲ ኢሉ። ንጳውሎስ ከም ዝረኸብናዮ ርግጸኛታት ኢና፣ እቲ ምድላይ ሕጂ ተወዲኡ ክብል እውን ሓቢሩ። እቲ ከንቲባ ወሲኹ ኣብዚ ጽንኩር እዋንን ኣብ ዝቕጽሉ መዓልታትን ብዛዕባ ስድርኡ መቕርቡን ዝፈትውዎ ሰባትን ኢና ንሓስብ ዘለና፣ ደንጋጽናን ደገፍናን ከዓ ንሰደሎም ኢሉ። ካብ ኤርትራውያን ስድራ ቤት ዝተወልደ ጳውሎስ ዳዊት ብ25 መጋቢት ኣብ ሰዓታት ድሕሪ ምሳሕ ካብ ቤት ትምህርቲ ወፂኡ ምስ ተሰወረ ልዕሊ 600 ኣባላት ፖሊስ ምስ ዕሉማት ኣኽላባቶም ፈረሰኛታት ጀላቡ ክኢላታት ናይ ምንቋት ሓንበስትን ሄሊኮፕተራትን እዮም ለይትን ቀትርን ንምርካቡ ተዋፊሮም ጸኒሖም። ኦቲስቲክ ስፔክትረም ዝበሃል ዓይነት ኣውቲዝም ከም ዘለዎ ዝተገልጠ ጳውሎስ ኣብ ሓደ ጎደና ደው ኢሉ ዘርኢ ቪድዮ ድሕሪ ምውጽኡ ብኻልእ ደሃዩ ከይተረኽበ ይጸኒሑ። ኣብቲ ቪድዮ ሓደ ዝሓልፍ ዝነበረ መራሒ መኪና ንድሕነት እቲ ቆልዓ ክብል መንገዲ ክመርሖ ከም ዝረአ ዘሙኒ ኣይ ዝተባሃለ መርበብ ሓበሬታ ገሊጻ ነይራ። እቲ መራሒ መኪና ንፖሊስ እኳ እንተሓበረ ፖሊስ ኣብቲ ከባቢ ምስ ተረኽቡ ጳውሎስ ከም ዘይጸንሖም እዩ ተገሊጹ። ኣብቲ ከባቢ ዝርከቡ ኤርትራውያን ብኣካል ኣብ ሓያሎ ክፋል ዓለም ዝርከቡ ድማ ብመራኸቢ ብዙሓን ንስድራ ቤት ጳውሎስ ናይ ተስፋን ምጽናዕን መልእኽቲ ክልእክሎም ከም ጸንሑ ይዝከር። ኢትዮጵያን ኬንያን ነዊሕ እዋን ብዛዕባ ኣብ መንጎ ክልቲአን ሃገራት ዘሎ ንግዲ ብዝምልከት ክዘራረባ ድሕሪ ምጽናሕ ኣብ መንጎአን ኣብ ዝግበር ንግዲ ብዝምልከት ናይ ናጻ ንግዲ ስምምዕ ከም ዝፈረማ ተገሊጹ። ኢትዮጵያን ኬንያን እዚ ሕጂ ፈሪሞንኦ ዘለዋ ስምምዕ ከም ኣካል ናይቲ ኣብ ኣፍሪቃ ናይ ናጻ ንግዲ ስምምዕ ንምፍራም ተጀሚሩ ዘሎ ተበግሶ ከም ዝኾነ እውን ተሓቢሩ ኣሎ። ብላዕለዎት ሰበስልጣን መንግስትን ዝምልከቶም ኣካላትን ዝተወከላ ክልቲአን ሃገራት ኣብቲ ርክብ ኣብ መንጎ ኬንያን ኢትዮጵያን ኣብ ዝግበር ንግዲ ናይ ናጻ ንግዲ መስርሕ ንምቅልጣፍ ናይ ምርዳእ ሰነድ ስምምዕ ተፈሪሙ። ኣብቲ ኣብ ወደብ ሞምባሳ ኬንያ ዝተገብረ ናይ ምፍራም ስምምዕ ብወገን ኬንያ ጸሓፊ ካቢነ ሚኒስትራት ወፍሪ ንግድን ኢንዱስትሪን ኬንያ ዝኾነ ሊ ኩዩንጃይ መንግስቲ ኬንያ ኣብ ሞያሌ ኣብ ደብ ክልቲአን ሃገራት ዝነብሩ ማሕበረሰብ ኣብ ንግዲ ዘለዎም ብድሆታት ስዒቡ ነቲ ኣብ ደብ ዘሎ ናይ ንግዲ ብድሆታት ንምፍታሕ ክገብሮ ናይ ጸንሐ ጻዕርታት ኣካል መሰረት ሕጂ ምስ ኢትዮጵያ ናይ ንግዲ ውዕል ከም ዝፈረሙ ይገሊጹ። ንሱ ወሲኹ ኣብ ውሽጢ ደብ ዝነብሩ ማሕበረሰባት ብናጽነት ንግዲ ክገብሩ ከም ዝኽእሉ ንምርግጋጽ ተስፋ ከም ዘለዎን ኣድላይነት ስምምዕ ድማ ኣገዳሲ ክብል እውን ተዛሪቡ። እቲ ናይ ኬንያ በዓል ስልጣን ወሲኹ ኣብ ደብ ኬንያን ኢትዮጵያን ዘሎ ንግዳዊ መስራሓት ከቢድ ብድሆታት ክገጥሞ ከም ጽንሕን ነዚ ብድሆ ንምፍታሕ ከዓ ስምምዕ ክግበር ኣድላይ ስለ ዝነበረ ምስ ኢትዮጵያ ኣብ ዝርርብ ከም ጸንሑን ሕጂ ድማ እቶም ኣብ ደብ ዘለዉ ማሕበረሰብ ከም ድሌቶም ኣብ ንግዲ ክዋፈሩን ብዘይ ዝኾነ ዕንቅፋት ድማ ኣብ ኢትዮጵያ ኮነ ኬንያ ብቐሊሉን ንግዶም ከሰላሰሉ ዘኽእሎም ስምምዕ ተፈሪሙ ኣለ ኢሉ። ብተወሳኺ እዚ ናይ ኬንያ በዓል ስልጣን ምስ ኢትዮጵያ ኣብ ዝግበር ዘሎ ስምምዓት ኣብ መጻኢ ዜጋታት ክልቲአን ሃገራት ብናጻ ኣብ ክልቲአን ሃገራት ንግዲ ክዋፈሩን ብዘይ ዝኾነ ገደብ ድማ ኣብ ኢትዮጵያ ኮነ ኣብ ኬንያ ንብረቶም ክሸጡን ክዕድጉን ዘኽእሎም መንገድታት ይስራሓሉ ከም ዘሎን ናብዚ ገጾም እውን ይኸዱ ምህላውን እዚ ድማ ንናይ ክልቲአን ሃገር ቆጠባ ዘዕቢ ምዃኑን ተዛሪቡ። ኣብ ቀይሕ ባሕሪ ኣኸቲሎሞ ብዘለዉ ፀጥታዊ ሓደጋ ምስ ኣሜሪካ ኣብ ተፋጠጥ ዘለዉ ኣብ የመን ዝርከቡ ብኢራን ዝድገፉ ዕጡቓት ጉጅለ ሑቲ ሕጁን ኣብ ቀርኒ ኣፍሪቃ ኤርትራ ብትርከበን ሃገራት ጽልውኦም ንምስፋሕ ይሰርሑ ከም ዘለዉ ይግለጽ። ኣብ ዘለወሉ እዋን ነቶም ብመንገዲ ቀይሕ ባሕሪ ካብ ጅቡቲ ናብ የመን ሰጊሮም ናብ ከም ስዑድ ዓረብ ዝኣመሰለ ሃገራት ወሽመጥ ዓረብ ንኽሰርሑ ዝስደዱ ብርከት ዝበሉ ናይ ቀርኒ ኣፍሪቃ ስደተኛታት ይዕስክሩን የመልምሉን ምህላው ተገሊጹ። ኣይ 24 ኒውስ እትበሃል መርበብ ሓበሬታ
حبريتا زرقحاتو أبزلا حد زينا نعطو جل حوتي زقاومو أب يمن زركبو زتفلالي حيلتات زي حوتي أب قرن أفريقيا صلوون معباي زقبرو زلو منقسقاسات بزملكت دقيق زخونه حبريتا كم زلو من بمنقدك أيح بحري كاب جيبوتي ناب يمن سقرو زيغاتات قرن أفريقيا كعسكر يسرح مهلاو حبريتا كم زلوهم كم زحبريا قليس أزلا عطو جل حوتي كينو يمن أب قرن أفريقيا صلوون معباي سرحل زولك عند مخنيات أب قرن أفريقيا حدشت محاورات بمسرات منج أتاوي كومدما أتصورات أم مجزاء زحجزهم منقدتات أم مفتار أستوى أكو قبرل مخانة أمنت يحديرو بمهلاو مخانة تحبيرو نتوم بقرن أفريقيا محاورن وخانو أما سارع زعتقام زل زيغات هدما كاب إرترا إيتيبيان سومالين جبوتن زموتو كم زخونن نخاء منهم دما اللعول دماز يخفلم مهلاوون أبزي تزرقي حزلت أبصاب تقاليس الله كم زفلت أزب إيران زدقافا بيمن زركب عطقو جلحوتي مساب سومال زركب قبر شبراو ودب آل شباب ركبات كم زلوون كاب إيران أتصوراتا ممتع كومدما كاب كالوت أكالات أتصوراتا معداك دما مستجوجل يتحابر مخانو أمريكا اتخصص كوينا دونالد ترامب قال نزن موجد قبل علال شباب نزقبر زولنا يمنقص الصومال وفري كدقف مخانو علا وغيرون يريو كم زفلت أبزوان أبقيح بحري نعطو جوجل حوتين نمتقعن أبقيح بحري فتير وزلت توسقات نبدهن كلته نفرت وق السكامة عرموشش مراخب وق أمريكاين توافيرن زلوا رئيس الليك أنا باباسات كاثوليكويت بيت كريستيان عالمنا أبونا فرانسيس أما بل 88 عامت عدميهم سوني 21 ميازيا منبر بيتهم كازا سانتا مارتا فاتيكان كم زعرفو تفليتو بوصو كاردينال فارل نموت رئيس الليك أنا باباسات فرانسيس كبرات أحواتن أحاتن موت قدس أبونا فرانشيسكو بعميق حزن إنقر كبلو نعلم أرديوما لمنغو ساعات شوعتن 35 بوقوات أصرا فاتيكان باباس روما فرانشيسكو نبيت زغابير تمليسوم مولي هوتم ناغولغلوت غويتان بيت كريستيانون زتوفينير إيلم موت رئيس الليك أنا باباسات زخون زلو بسنبت نبعال تنساي أملكتهم أميدا قدس بيدروس فاتيكان زتأكب هزبي لمد ملقت دحر محلافهم 24 ساعتات بزملق جيزيو يتم باباس أبا عربيا كوينم بسجنت بازليكا قدس بيدروس قريبهم كبرات أحواتن أحاتن روحس بعل فاسيكا إيلم نيرم إذو لمد ملقتن قال براكن بحقاز يوم ناتنابه كوفيلم يعزو بيام نيرم موت اتم باباس زنغورو بوص كاردينال بتوسخي ابونا فرانشيسكو نكبرتات وانجيل بتأمانتن تبعاتن عاد مساو فقرن خنبر بفلاي دما نزدخين ازيوم استقللن مدقاف ميهرم يوم إلم علو بموت ابونا فرانسيس حزن كم استسمعهم زقلصو بركز ولو مرحت هاجرات ملختات حزن سدو زلو خوينم بريزيدنت فرنسا ايمانويل ماكرون ابو تحتنا وترو ابغون وصعاتن قللاتن كبل قليصو قدام منستر اثيوبيا ابي احمد دما بموت ابورون فرانسيس تسمعهم حزن بمغلاص زنبرم رهرهن ناي سباونت اغلغلوتن نزمت ولدتاتون منقاق كوينو كقصل يتمنه بمباليو حزنو غليص زلا نحجز تدالو الزيناتات ازينيرو بكالك سب نرغب سلام نعخم